ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንድየ መጽየ ናፊቐኩም እንዴ። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። ከመይ ቀኒኹም? እግዚአብሔር ይመስገን። ኣነ እግዚኣብሔር ይመስገን ሰላም ኣለኹ። ከምዚ ኸማይ ከም እትህልዉ በዓል ሙሉእ ተስፋ እየ። ኣብ ናይ ሎማዓንቲ ቪድዮ ሒዘኩም ክሰግር እንተለኹ ሓደ ብጣዕሚ ኣዝዩ ደስ ዝብል ዕላል እየ ሒዘልኩም ዝብገስ ማለት እዩ። እቲ ናይ መጀመርያ ብዛዕባ ጽምዶ ኣፍና ክሳብ ደም ዝወጽእ ተዛሪብና ኢና ማለት እዩ። ገሌና ነቒፍናዮ፣ ገሌና ደጊፍናዮ፣ ብዝተፈላለዩ መንገድታት ርእይቶ እንዳሃብናሉ ጸኒሕና ኢና ክሳብ ሕጂ ማለት እዩ። ከም መዋግዒ ርእሲ እውን ከም ዛዕባ እውን ተላዒሉስ ተዛሪብናሉስ ዝደኸሞን ዝሰልከዮን በዚሑ ኣሎ፣ ዘሐጎሶን ዝረሃዎን በዚሑ ኣሎ፣ ኩሉ ኣሎ ማለት እዩ ኣብ ጽምዶ። ኤኒወይስ ናቱ መቐጸልታ ዝኾነ በዓል ኣሸንዳ እዩ ነይሩ። ድሕሪ በዓል ኣሸንዳ ግን እንታይ ተራእዩ? ምስ ጽምዶ ዝተተሓዘ ሓደሽቲ ለውጥታትን ምዕባለታትን ብምንታይ መንገዲ ተፈቲሖም፣ ብኸመይከ ይንቀሳቐሱ ጸኒሖም ዝብል ናይ ሎማዓንቲ ንገልጾ ሓሳብና እዩ ዝኸውን ማለት እዩ። ናይ ቴንዳ ናብራ ኣብቂዑ፣ ህዝቢ ንህዝቢ ተረዳዲኦም። ንሕና ተወከልቲ ህዝቢ ኤርትራ ብሓፈሻ ማለት ተወከልቲ ትሽዓተ ብሄራት። ዝኾነት ነገር ከይትህሉ ትሕሎ እዚኣ ኣይኣመንኩዋን። ፖለቲካዊ መርገጺየይ ከምቲ ኩሉ ኤርትራዊ ኤርትራዊት እዩ መጀመርታ። ቅጽል ኣቢልና ንሪኦ ካሊእ ቪድዮ ኣሎ ብዛዕባ ጉዳይ ትግራይ ዝምልከት እዩ። ስለዚ ብፍላይ መብዛሕትኡ ግዜ ምስቲ ዘሎ ውዳበ ምስቲ መንግስቲ ዝመርሕ ዘሎ ኣብ ትግራይ ብዙሕ ምንሕናሕን ፍኽክርን ዘለዎም ተቃወምትን ተነሓናሕትን ፓርትታት ዝህብዎም ዝተፈላለዩ ርእይቶታት ኣለዉ። ገለገሊኦም ትፈትዎም ኢኹም፣ ገለገሊኦም ትጸልዎም ትኾኑ ኢኹም። ግን ከም ሓሳብ ኢንተርቴን ክግበሩ ስለ ዘለዎምን ኤክሰርሳይዝ ዝግበሩ ዘለዉ ከይድታት ስለ ዝኾኑን ናይ ግድን ኣካል ናይቲ ትሕዝቶና ጌርና ሒዝናዮም ንመጺእና ኩሉ ግዜ እዚኣቶም ክትርእይዎም ኢኹም ማለት እዩ። ዘጥፍአ ህዝቢ መሪሕነት እናተባሃልና ንውቀስ ኣለና ኢሎም ዝወቕሱ ሰባት እዮም እኒኦም። መን እዩ ኣብ ትግራይ ብሄሩ ወኪሉ ወፂኡ? ካልኣይ ጉዳይ ሸዊት ቢተው እዩ። ሸዊት ቢተው ኣብ በረኻ ወፂኡ ዘሎ ዝቃለስ ዘሎ ተቃላሳይ እዩ። ሸዊት ቢተው ተኣሲሩ ምዃኑ እውን ብዝሓለፈ ቪድዮታትና ሰሪሕናሉ ኢና። ንምንታይ እዩ ተኣሲሩ ዝብል ምኽንያት ግን ኣድማዒ ኣይነበረን፣ ወይ ከዓ ሽዑ ኣይፍለጥን ነይሩ፣ ሓሶት እዩ ዝብሎ ኣሎ። እንታይ ደኣ ኮይኑ ተኣሲሩ? ምኽንያት መእሰሪኡ ባዕሉ ካብ ዝተዛረቦ እዩ ተባሂሉ ሪከርድ ዝተገብረ ኦድዮ ኣሎ፣ ተባህለያ እዩ። እቲ ኦድዮ ክነስማዓኩም ኢና፣ ንስኻትኩም ከዓ ክትፈርዱ ኢኹም፣ ክንዕልለሉ እውን ኢና ማለት እዩ። እዚኦም ግን ካብኦም ዝገሩ ጨከመን በዓልና ዝመሰረተ በዓልና ዝጀመርናዮ ቃልሲ። ብሄራዊ ዕርቂ እንታይ እዩ? ናይ ክልተ ሰብ ባእሲ። ኣብ መወዳእታ መጠንቀቕታታት ናብ ትግራይ ዝተላእኹ ኣለዉ። ካልኦት እውን ክንገብሮም ዝግብኡና ዝዛረቡ ዓበይቲ ሰባት ምሁራት እዮም ዝበሃሉ ክፋል ማሕበረሰብና ዝተዛረብዎም ዘረባታት ኣለዉ። ነዚኦም ኩሎም ኩላምሎም ኣብቲ ናይ ሎማዓንቲ ኣዝዩ ብጣዕሚ ወሳኒ ብዝኾነ መንገዲ ክንዘራረበሎም ኢና። ሁኔታ በትግራይ ውስጥ ያለው ለጦርነትን የሚፈልግ ኃይል ማስቆም መቻል አለባቸው። ሰናይ ምክትታል። እሞ ግርም፣ በቲ ፈላማይ ቪድዮ እስከ ንጀምር። ጽምዶ ናብ ኣሸንዳ እውን ተሰጋጊሩ። ጽምዶ ማለት ብዙሓት ሰባት ኖ ንኹናት እዩ ካባይ ጀሚሩ ማለት እዩ፣ ንሰላም ኣይኮነን ኢሎም ዝገልጹ ሰባት ኣለዉ። ኣነ ጽምዶ ዘይነጸረ፣ ኣነ ንኹናት እዩ ዝብል ቁም መርገጺ የብለይን፣ ንሙሉእ ሰላም እዩ ዝብል ቁም መርገጺ የብለይን። ዘይነጸረ ከይዲ እዩ ዝብል እዩ ናተይ። ዘይነጸረ ከይዲ እዩ ማለት ዘይበርሀ ከይዲ፣ ኣብ ውሽጡ ሕልኽላኻት ዝተመልኦ፣ ተንኮላት እውን ዝሓወሰ፣ ምናልባት እውን ዘይበርሀ ኢለ እየ ዝገልጾ ሓሳብ እዩ ማለት እዩ። እንተበሪሁ ናብ ጥዑይ መንገዲ ክወስዶ ዝኽእሉ መናእሰያት ኣይምተሳእኑን። እንድሕር ደኣ ከምዚ ሕጂ እውን እንዳተሓናኾለ ዝኸድ ተኾይኑ ድማ ሓደጋ ከስዕብ እዩ ዝኽእል ዝብል መግለጺ ዘለኒ ሰብ እየ ማለት እዩ። ስለዚ ሞር ኦፍ ኒውትራል እየ ኢለ እኳ ተዘይገለጽኩ ከም ሰበይ ምስ መሓዝተይ ኣብ ዘዋግዓሉ ዕላል ግን ጽምዶ የዋጽእ ዶ ኣየዋጽእን ክበሃል እንተሎ ኖ ኣየዋጽእን። ንምንታይሲ ቅንዕና ዝጎደሎም ሓደ ሓደ ከይድታት ስለ ዘለዉ፣ ብፍላይ ከኣ ምስ ተሓታትነት ገለገለ ናይ ምምላጥ ሓላፍነታት ዝመስሉ ስለ ዘለዉ ዝብል ቅዋም ኣለኒ ማለት እዩ። ግን ጽምዶ በሸንዳ እውን መጺኡና ኣሎ ማለት እዩ። ናይ ቴንዳ ናብራ ኣብቂዑ፣ ህዝቢ ንህዝቢ ተረዳዲኦም ናብታ ውቅብቲ ከተማ፣ ከተማ ዛላምበሳ ህዝብና ከምዚ ተመሊሱ በዓል ማርያ 2017 ከምዚ ብድሙቕ ንምውዓል እንኳዕ ኣብፀሐኩም፣ እንኳዕ ኣብፀሐና። እዚ ሎማዓንቲ ነብዕሎ ዘለና በዓል ማርያ ዓበይቲ ዓዲ ከተማ ዛላምበሳ፣ ወረዳ ግሎመኸዳ፣ ከምኡ እውን ዓበይቲ ዓዲ ተወከልቲ ህዝብታት ኤርትራ ብዝገበርዎ ህዝቢ ንህዝቢ ርክብ፣ እዚ ክልተ ኣሓት ህዝብታት እንተልምዕን ሰላም እንትገብርን እምበር ኣብ ኲናት ኣይርባሕን ብምባል። ንሕና መዋስብቲ፣ መጓይይቲ፣ መቃብርቲ፣ ከብትና ብሓደ ይሰትያ፣ ደቅና ብሓደ ይውዕሉ። ንሕና ጽቡቕ ዝነበርና ሰባት ኢና። ሕጂ ግን 5 ዓመት እዚ ህዝቢ እዚ ተፈናቒሉ ናብቲ ናብቲ እናበለ ነይሩ። ነዚ ሕጂ ረኺብናያ ዘለና ሰላም ግን ብጣዕሚ ምስግንታ የቕርብ። ነዚ ሕጂ ሎማዓንቲ ይኹን ነታ ተጀመረት ይኹን ብጣዕሚ ምስግንታ ይደልየላ፣ ምስግንታ ይደልየላ። ሕጂ ኣነ ኣሕዋተይ ኣለዋኒ፣ ሓንቲ ኣድዋይ ከላ፣ ሓንቲ ሰንዓ ከላ፣ ግን ክንረኣኣልናን ብሓደ ተቓሊስና፣ ብሓደ ደሚና፣ ብሓደ ወይና። ንሕና ተወከልቲ ህዝቢ ኤርትራ ብሓፈሻ፣ ማለት ተወከልቲ ትሽዓተ ብሄራት ኤርትራ ማለት እዩ። እንቋዕ ብሰላም ምስ ተወከልቲ ሰለስተ ብሄራት ህዝቢ ትግራይ ገጽ ንገጽ ብኸምዚኣ ኣራኸበና ክብል ይደሊ። እዚ ርክብ እዚ ንሳልሳይ ግዜ እዩ ዝግበር ዘሎ። ተወከልቲ ናይ ክልቲኡ ህዝብታት ኢና ክንብል ከለና፣ ሰላም ዝጸልእ ወዲ ሰብ፣ ጥዑይ ኣእምሮ ዘለዎ ሰላም ዝጸልእ ወዲ ሰብ ክህሉ ስለ ዘይክእል ኢና። ንሕና ህዝቢ ኤርትራ፣ ንስኻትኩም ህዝቢ ትግራይ፣ ካብ መጀመርታ እዩ እቲ ጽቡቕ ጽምዶ ነይሩና። ሕማቕ ኣጋጣሚ ኮይኑ ግን ክኸውን ዘይነበሮ ግን ከኣ ዘጋጠመ ሕማቕ ኩነታት ኣጋጢሙና። ሕጂ ግን ብሓይሊ ኣምላኽ ኣብ ከምዚኣ ደረጃ ምብጻሕና ናይ ብሓቂ ዘሐጉስ እዩ ማለት እዩ። ናይዚ ቪድዮ ኩሉ ጥቕልል ኣቢልና ንምርኣይ ዝኣክል ጽምዶ ኣብዚ እዩ በጺሑ እዩ። ጽምዶ እንታይ እንታይ ሒዙ መጺኡ ዝብል እዚታት ሒዙ መጺኡ። ማለት እቶም ዓበይቲ ዓዲ ዝዛረብዎ ዘለዉ፣ እተን ኣዴታትና ዝዛረብኦ ዘለዋ፣ እቲ ህዝብና ዝዛረቦ ዘሎ፣ እቲ ህዝቢ ኤርትራ ዝዛረቦ ዘሎ፣ ጠቕላላ ህዝቢ ኢትዮጵያ ዝዛረቦ ዘሎ ናይ ሰላም ርእይቶን ራህዋን ባህግን ድሌትን ከም ዘለዎ ይሕብር። ካብዚ እንታይ እየ ተረዲኣ ኣነ፣ ምናልባት እቲ ኹናት ዝበሃል ነገር ይኣኽለና ዝበለ ይመስል እቲ ህዝቢ። ከይዱ ከይዱ ግን ሕጂ እውን ኲናት ይኣኽለና እዩ ኢሉ ተዛሪቡ ነይሩ ዝበሃል ቃል ውዕል ስለ ዘይኸውን፣ መረዳእታ ስለ ዘይኸውን፣ ስታስቲክ ስለ ዘይከውን፣ ብሕጊ ብዝተደገፈ መልክዑ ነቲ ጽምዶ ሕጂ እውን ሕጋውነት ንምልባስ እሞ ኸዓ ኩለንትናዊ ሰላም ንምዝርጋሕ ኣብ ዝግበር ጻዕሪ ምእንታን መናእሰይ እውን ክዋስእሉ ዝተወሰኑ ሰባት እንተ ኢሎሞሲ እቶም ካልኦት እንታንኦም ከየምፁ ነይሮም ተባሂሉ ዝዝረበሉ እንተዘይኸውን ጽቡቕ እዩ ዝብል ሓሳብ እዩ ዘለኒ ማለት እዩ። እቲ በዓል ግን ርሑስ በዓል እንኳዕ ኣኽበርኩም፣ እንኳዕ ገበረልኩም። ሕጂ እውን ደጊመ ዝተፈላለዩ ሰባት ኣለዉ ማለት እዩ። ኣብቲ ጉዳይ ገና እዩ። ዓይኒ ዋሪ መኸንበቲ በዓል ኣሸንዳ ኣብ ከተማ ኣኽሱም ነሓሰ 24 ክሳብ ዝኽበር ሰናይ ምክትታል እንዳበልኩ እየ ሓሳበይ ዝገልጽ ማለት እዩ። ነዚ ቻነል ሓደሽቲ ዝኾንኩም ሳብስክራይብ፣ ላይክ፣ ኮሜንት፣ ሼር ግበሩታ። እቲ እንኮ በይኑ ዝዛወር መራሒ ኢሎም እዮም ገሊጾሞ ዘለዉ። I don't know፣ እንኮ ምዝዋር ማለት ኣብ ላዕሊ ዝኾነት ነገር ከይትህሉ ትሕሎ እዚኣ ኣይኣመንኩዋን። እስኪ ኣብቲ ምድረ በዳ ከይዱ፣ እሺ። መሲ፣ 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 መሲ። My king, yeah, my king. ፖለቲካዊ መርገጺየይ፣ ከምቲ ኩሉ ኤርትራዊ፣ ኤርትራዊት እየ መጀመርታ። ኤርትራዊት ዲኺ ትግራወይቲ? ኣነ ትግራወይቲ እየ። ከምቲ ኩሉ ኤርትራዊ፣ ኤርትራዊት እየ መጀመርታ። መርገጺየይ ድማ ኣብ ፖለቲካ መጀመርታ እታ ልኡላዊት ዝኾነት ሃገረይ ክብራ፣ ልኡላውነታ፣ ኩሉ ነገር የኽብረላ እየ ማለት እዩ። ንኣብነት ካብቲ ሃገራዊ በዓላት ትገብሮ ባንዴራይ፣ ኩሉ ነገር የኽብር እየ ማለት እዩ። ከም ኩሉ ኤርትራዊ ኸኣ ለውጢ ይደሊ ማለት እዩ። ለውጢ ማለት ካብቲ ዘላቶ ንላዕሊ ክትኾነለይ ይደሊ። እዚ ኩሉ ብስደት ተበታቲኑ ዘሎ ኤርትራዊ ኣብ ፈቐዶ ሃገራት ፋሕ ኢሉ ኣብ ፈቐዶ ሃገራት ስራሕ ድኸፍት ገለ ዘሎ ከምቲ ድደልይዋ ዓዶም ኮይና ንዓዶም ተመሊሶም ኣብ ዓዶም ብሰላም ክነብሩ ብቕሳነት፣ ወጣጢ ዘይብሎም፣ ዝጎይ ዘይብሎም ብሰላም ኣብ ዓዶም ክነብሩ ይደሊ ኩሉ ኤርትራዊ ማለት እዩ ኣብ ስደት ደሎ። ትኽክል እኮ እዩ። ማለት ኣነ ኣብዚ ጉዳይ እዚ ሲ ዘይተረድእኒ ናይዚ ሓፍትናስ ኣና ብንጽጽር ኢኹም ኣምጺኹሞ ምሽ? ብንጽጽር እንድሕር ደኣ ኣምጺኹሞ ንዕልለሉ እስኪ። እንታይ ደልያ እያ ንሳ? ትኽክለኛ እኳ ትዛረብ ዘላ። ዝኾነ ሰብ ንዓዱ ባህጊ ኣለዎ። ዓዱ ክትልወጥ ደስ ይብሎ። ዓዱ ክትዓብየሉ ደስ ይብሎ እዩ። መርገጺኡ ብዘየገድስ ዕቤት ዓዱ ለውጢ ዝጸልእ ሰብ የለን። ስለዚ ዝተፈላለየ መርገጽታት ዘለዎም ብዛዕባ ዓዳ ሓንቲ መርገፂ እዩ ዘለዋ፣ ተዓብየለይ ደስ ትብለኒ ኢላ ማለት እዩ። መንነተይ ከዓ ትግራወይቲ እየ ኢላ። ኣብ ኤርትራ እያ ትቕመጥ፣ ኤርትራዊት እያ፣ ኤርትራ እያ ትነብር፣ ዜግነታ ኤርትራዊት እያ፣ መንነታ ግን ትግራወይቲ እያ። ምንም እዚ እኮ ኣነ ነቶም ዝዋቕዖም ሰባት እዩ ከንደልህፆም ዝኽእል፣ ኣብዚ ክወድቁ ዝኽእሉ። ንዓይ ኣይዋቕዓንን፣ ምንም ዋላ ሓንቲ ፀገም የብለይን። ማንነት ማለት ኣፀቢቐ እየ ዝፈልጥ፣ ሃገራዊ ማንነት ማለት እውን ኣፀቢቐ እየ ዘኽብር። ናይ ሰባት ንዓዶም ክስውኡ፣ ንዓዶም ክሞቱ ወዘተ ገለ ዝብሉ ነገራት እዚኣቶም ቫልዩ ዘለዎም ኣብቲ ማሕበረሰብና እሴታት ስለ ዝኾኑ፣ ከምዚ ተገይሩ ሓደ ሰብ ኣነ ኖ ቃል ኣምላኽ ከምዚ ይብለኒ፣ ከምዚ ይግበርኒ ገለገለ ኢለ እውን ዝናደደሉ ኣይኮንኩን ማለት እየ። ሶ እቲ ተዛረበቶ ንሳሲ ብዓይኒ ፅቡቕ ተሪኢኻዮ ግርም እዩ። ዘጥፍአ ህዝቢ መሪሕነት እናተባሃልና ንውቀስ ኣለና ኢሎም ዝወቕሱ ሰባት እዮም እኒሆና። ኣቶም ሰባት፣ እዞም ሰባት እዚኦም ፀሊኦምና እዮም። ንህዝቢ ትግራይ ናይ ፀላኢ ግብረ መልሲ እዮም ዝህብዎ ዘለዉ። ነዕሎ ዘለና ሕቶሲ የስክፎም የለን፣ የጣዕሶም የለን። ዘይተጣዕሰ፣ ዘይተሰከፈ፣ ናይ ሓሳብ መሪሕነትን ናይ ሓሳብ ለውጢ ዘይገበረ፣ ናይ መሪሕነት ለውጢ ዘይገበረ ኣካል ንዙይ ከይተቃለስካ ንመን ትቃለስ? ጭቡጥ ብሄራዊ ሓደጋና እኮ ኮይንና እኒሀ እዚ ኣብ ውሽጢ። ሕዚ ንዙይ እንገብሮ ቃልሲ፣ እቲ ናይ ናፅነት ቃልስና ከም ዝገደፍናዮ ዓይነት ገይሩ ዝቆርፆ ኣሎ። ብፍላይ ንሕና ናፅነት ክንቃለስ ከለና ሲ፣ በቃ ሃገረ ትግራይ እንዲልኩም ዘለኩም እንታይ ኢኹም ኣብዚ ሕቶት ዘለኹም እዩ ዝብለካ ሰብ ማለት እዩ። ትጭነቕ ግን ማለት እዩ። ብዙይ ከይሓለፍካ ይኸውን እምበር ፖሊሲ ባዶ ባዶ ክነምፅእ ከለናስ እቲ ዋልታና ዝበልናዮ፣ ብሄራዊ ዋልታና ዝበልናዮ ሰራዊትና እውን ክብተን ከም ዝኽእል ገሚትና፣ እዚኣቶም እውን ንቡር ዘይብሉ ባእሲ ከም ዝበኣሱ ፈሊጥና፣ ዶብ ዘይብሉ ህልኽ ምስ ክልቲኦም መፅነቲ መጨረሻ ተሰሊፎም ከም ዘጥፉና ፈሊጥና፣ ናይ ሕሉፍ ነገር ኣወንዚፍና፣ ውሕስነት እውን ሂብና፣ ዝኾነ ኣካል ትሽከም፣ ንኹሉ ትሽከም፣ ነቲ ሓጢኣት ዝገበረ እውን፣ ነቲ ዝኣበሰ እውን፣ ንኹሉ ትሽከም ትግራይ ትሃሉ፣ 100% ትግራይ ኣብ ከመይ ትምፃእ ጥራሕ ክንሓስብ። ኣብ መንጎ ውሑዳት፣ እሺ። ኣብ መንጎ ውልቀ ሰባት፣ ኣብ መንጎ ስልጣን፣ እሞ ኸዓ ረብሓ፣ ጥቕሚ ናይ ስልጣን ሽኩቻ ወይ ድማ ናብ ስልጣን፣ ናብ መንበር ዝግበር፣ ናብቲ ርኻብ ዘሎ ጉያ እዩ እምበር፣ ኣነ ኣነ እዩ እምበር፣ መን እዩ ኣብ ትግራይ ብሄሩ ወኪሉ ወፂኡ ክንብሎ? ናይ መን ብሄር ወኪሉ ክበሃል? ኣብ ትግራይ ኣብ ስልጣን ዘለዉ ኣካላትስ፣ እቶም ዓንተቦ ዝግለፁ ዝነበሩ ኣካላትስ ናይ መን ብሄር ወኪሎም መፂኦም ናብ ስልጣን? ተጋሩ ኮይኖም እዮም ናብ ስልጣን መፂኦም፣ ተጋሩ ኮይኖም እዮም ዝቕፅሉ። ኣብ መንጎ ተጋሩ ዘሎ ፍሕፍሕ ብሕጊ ይእረም። ስለዚ ኣበይ እቲ ድኽመት ታሪኻዊ ዝሓዘ ኣካል ልዕልነት ሕጊ ከኽብር ብዘይምኽኣሉ እዩ። እቲ ርኻብ ዝጨበጠ ሓይሊ ኢፌክቲቭ ኮንትሮል ከምፅእ ስለ ዘይከኣለ እዩ። ትኽክል እያ። እታ ፀገም እኮ ኣብ ካሊእ ኣካል የለን። ኩሉ ግዜ ካብ ቅድሚ ሕጂ ጀሚሩ ክሳብ እታ ሕጂ ዘላ ነቲ ወንበር ዝሕዝ ሰብ ኣፍልጦ ሃልይዎ ምዕሩይ ናይ ዲሞክራሲ ዝርግሐ ክዝርግሕ እየ ኢሉ ጠለባት ናይ ህዝቢ ኣማሊኡ ንዕኡ ክምልሰሎም ኢሉ ተተበጊሱ ክገብሮ ዘይኽእል ነገር ኣይነበረን። ትኽክል እዩ ማለት እዩ። ፅቡቕ ሓሳብ እዩ። 300 ሚልዮን፣ 50 ሚልዮን በለ፣ እሱ ኣጀንዳ ዝገብርዎ ዘሎ ብጣዕሚ ሕዘን ኣጀንዳ። ቃልስና ሕዝቢ ይኮን ጥራሕ ጥበብ እዩ። ናብቲ ንቡር ቃልስና ህወሓት ጨውያቶ ሸዊት ቢተው ካብ እስር ቤት ሰመራ ዓፋር እዩ ማለት እዩ። መንእሰይ ንቃሕ እዮም ዝብሉ፣ ሽዑ ጨውያቶ ኢሉ እዩ ከይዱ። ሕጂ ከዓ ካብኦም ዝገደዱ ረኺቦምኒ እዩ ዝብል ዘሎ። ናብቲ ንቡር ናብ መንእሰይ ቃልሲ ክምለስ ኣለዎ። ቃልስና ጨውዮም የበላሽዎ ዘለዉ። መንእሰይ ኣብ ዘለካ ቦታ ዘለካ መንእሰይ ንቃሕ። ኣብ ውሽጢ ዘለካ፣ ኣብ ሰራዊት ዘለካ ንቃሕ። እዚኣ እያ። እዚኣ ብደንብ ክንገቦ ይግባእ። ህዝቢ ትግራይ እውን፣ መንእሰይ ትግራይ ማለት እዩ። እናፀለምካ፣ እናገፋዕካ፣ እናቐተልካ፣ ህወሓት ተደሚሩና እዩ። ኣብ ውሽጥና ህወሓት ከምዚ ኮንዶ ኣይገበርና፣ እታ ግልፂ ንምዝራብ ተኮይኑ። ህወሓት ንቃወም ተለና እኮ፣ ሰብና ኣስረልና፣ ዓዋዊልና ነፍትሖ፣ ቢሮ ዓፅውልና፣ ዓዋዊልና ንከፍቶ፣ ከምኡ ኢና ነርና እኮ። እዚኦም ግን ካብኦም ዝገሩ ጨከመን። ብዓድና ዝመስረተ፣ ብዓድና ዝጀመርናዮ ቃልሲ ውሽጢ ኣትዮም ጠዮም ካብ 2013 ዝጎርሑ ገይሮምና ዘሎ። 2013 ነው፣ መንእሰይ ዝጅምሮ፣ መንእሰይ ዝወድኦ፣ መንእሰይ ዝቋልሶ፣ መንእሰይ እዩ ክትኮ ዝግባእ ዝብል ኣጀንዳ ፈሊጦም ውሽጢ ኣትዮም ቦታ ቦታ ኩሉ ዝሓዙ ቀጥታ መንእሰይ ምግፋዕ ጀሚሮም። ሕዚ ካብ እዮም ዝገብሩ ዘለዉ። እዚኣ ገይሮም እዮም ቃልስና ዝስዕሩና ዘለዉ ማለት እዩ። እዚኣ ከም ዝደሊ። ፅቡቕ ሓሳብ እዩ። ከምዚ ዝኣመሰለ የለን ማለት እዩ። ስለዚ ብጠቕላላ ሲ ሸዊት ቢተው ከዲዑ እዩ፣ 300 ሚልዮን ድዩ ገለመለ፣ 300 ሚልዮን እኳ ብዙሕ እንድዩ ብስሩ። ግን ተዋሂብዎ እዩ እንትበሃል ተሎ ንሕና ውስ ደንጊፅና ነርና። ንሕና ንበዓልትና እዩ። ንሕና እውን ተደኒቕና ኢና ነርና። ኤኒዌይስ ግን እንድሕር ደኣ ተዋሂብዎ ኮይኑ፣ ዋ፣ ኣይተሃብዎ ክንብል ኣይንኽእል ኢና። ንምንታይ ኢሎም ከም ዝተዋሃበ ኣይንፈልጥን፣ ግን ኣይተዋሃበኒ፣ ሓሶት እዩ፣ ዓመፅቲ እዮም፣ ካባይ ዝገደዱ እዮም ኢሉ። ንዓማፂ ደኣ እንታይ ሓድሽ ነገር ከተምፅእ ትመፅእ? ምኽንያቱ ምእሳር እንተለሚዱ ዝኾነ ሰብ ኣብቲ ከደ፣ ኣብቲ ከደ ምእሳር እዩ። ዛትስ ዋይ እኮ ኢና ንሕና እቲ ኣእምሮ እዩ ክመሓየሽ ዘለዎ እምበር፣ እቲ ኣብቲ ወንበር ዝቕመጥ፣ እቲ ገለገለ ለውጢ የብሉን እቲ ሰብ። በቃ ጠቕላላ ኩለንትናዊ ኣተሓሳስባና ክቕየር ኣለዎ። ኣብ ሌብነት ዘለና ኣመለኻኽታ፣ ኣብ ትምህርቲ ዘለና ኣመለኻኽታ፣ ኣብ ጥዕና ዘለና፣ ኣብ ማዕርነት ዘለና ብዙሕ ነገር ማለት እዩ። ብዙሕ። ዋላ ኣብ ነንባዕልትና ኣብ ምርድዳእ ንባዕሉ ጎንፂ ምፍታሕ እውን እኮ ከምኡ ተመሳሳሊ ማለት እዩ። ትግራይ የድልያ እዩ ዝብል ማለት እዩ። ብሄራዊ ዕርቂ እንታይ እዩ? ናይ ክልተ ሰብ ባእሲ ብኡ እዩ ዝፍለጥ። ዝተባእሱ ብሄራት የብልናን ንሕና። ኣብ ውሽጥና እውን ባእሲ የለን ብዝብል እዩ ሰብ ክስታይ ክገብሮ ዝደሊ። ኖ፣ ኖ። ምባኣስ ዝኾነ ከባቢ ምስ ዝኾነ ከባቢ ምባኣስ ግድን ኣይኮነን እዩ። ኩናታት፣ ተደጋጋሚ ኩናታት እንድሕር ተፈፂሙ፣ ቃንዛ ኣሎ ውሽጥኻ ማለት እዩ። ጉድኣት እውን ኣሎ፣ ናይ ኣካል ጉድኣት ኣሎ፣ ምፍንቓል ኣሎ፣ ሕዚ ንሪኦ ዘለና ማለት እዩ። ረዲኻ እንዶ? እዋ። ኣካላዊ ስቓይ እኒኦ። እዚ ከዓ እናተደመረ ክስታይ እናኾነ ዝመፀ እዩ። ሕሉፍና ንሕና ናይ ኩናት፣ ትግራይ በቃ ናይ ኩናት ክስታይ እያ ዘርኢ ዘለዋ። እቲ ኩናት ዝፈጠሮ ትራውማ ኣሎ፣ ቃንዛ እኒኦ። ንሱ ከመይ ነሕውዮ እዩ እቲ ሓደ ሕቶ። ኢቭን ምስ ናይ ደገ ናይ ማለት ናይ ኢትዮጵያ ይኹን ናይ ኤርትራ ማለት ሓይልታት እውን እንድሕር ልዝብ የድልየካ እዩ። ኣብ ፍትሒ፣ ምርግጋፅ ፍትሕን ኣብ ሓቅን ተመስሪትካ ማለት እዩ። ግደፎ ግደፎ ብዝብል ኣይኮነን። ምስ ጎረባብትና እውን የድልየና እዩ። ኣብ ባዕልና ዘይከኣልና፣ ናተይ ፍሉይነት ክተተናግድ ዘይከኣለት ትግራይስ ከመይ ገይራ እያ ምስ ደገ ክትተዓረቕ ትኽእል ወይ ክትደራደር ትኽእል እየ? ህዝቡን ለዳግም ጉዳት እንዳይደርስ በውጭ ሀገርም በውስጥ ሀገርም ያሉ የትግራይ ልሂቃን ትልቅ ኃላፊነት አለባቸው። የትግራይ ህዝብ ወደ ዳግም ጦርነት እንዳይገባ በሙሉ አቅማቸው መንቀሳቀስ ይኖርባቸዋል። በተደራጀ ሁኔታ በትግራይ ውስጥ ያለው ጦርነትን የሚፈልግ ኃይል ማስቆም መቻል አለባቸው። ህዝቡም በተለያዩ አደረጃጀቶች ተደራጅቶ ኖ ማለት አለበት። ከእንግዲህ ጦርነት አንፈልግም ማለት መቻል አለበት። የፕሪቶሪያ ስምምነት በተሟላ መንገድ የሚፈጸምበት ሁኔታ እንዲፈጠር ሁሉም በተለያየ አደረጃጀቱ ወጣቱም፣ ሁሌም ጦርነት ሲነሳ የጦርነቱ ዋነኛው ሰለባ ወጣቱ ነው። ጦርነቱን የሚሸከመው የወጣቱ ህይወት ነው። የወጣቱ አካል ነው። ወደ መዳን የሚደረገው ሽግግር ገና ባልተጀመረበት ሁኔታ እንደገና ወደ ሁለተኛ ጦርነት ለመግባት። እወ፣ እቲ ናይ ካልኣይ ቪድዮ ማለት እዩ፣ ከም ዝሰማዕኩሞ፣ ከም ካልኣይ ከም ብሓድሽ መሊስካ ናብ ኩናት ምእታው ኣድላይ ኣይኮነን ዝብል እዩ። ስለዚ ጠጠው ኢሎም እቶም ህዝቢ ክሓስቡ ኣለዎም ኢሉ ርእይቶ ዝህበና እዩ። እቲ ቅድም ኢሉ ዝነበረ ንዑ ቀዲምዎ ዘሎ ግን ብሄራዊ ዕርቂ ዝበሃል ሲ ናይ ግድን ክልተ ብሄራት ወይ ተባኢሶም ገለ ዘይክኸውን ይኽእል እዩ። ኣብ ውሽጥና እውን ንባዕሉ ሓደጋ ኣለና። ነንባዕልትና ሓሳብ ኣይንከኣልን ዘለና። ሓሳብ ናይ ዘይምኽኣል ጸገም ድማ እንድሕር ደኣ ኣለና ኮይኑ ንኻልኦት ሰባት እውን ክንዕረቕ ኣይንኽእልን ኢና። ምኽንያቱ ኣይንኽእልን ዘለና ብጠቕላላ ናይ ምኽኣል ናይ ቶለራንስ ዝበሃል ነገር ባዲሙና እዩ ዘሎ። ከምዚ ልክዕ ዝኾነ ማይ ሓሸዋ እንድሕር ደኣ ኮይኑ እቲ መሬት ማይ ዘይዕቁር፣ ንሕና እውን ቶለሬት ጌርና ሓሳባት ክነዕቁር ኣይንኽእልን ዘለና ከም ህዝቢ። ስለዚ ሓሳብ ቅድሚ ምምንጫው እዚ ከምዚ ዓይነት ዝበሃል ተንደንሲታትን ተመክሮታትን ልምድታትን ብቕዓትን ዘለዎም ሰባት እንተልዮም ወፂኦም ይዛረቡ። ንሕና ከዓ ንመሃር፣ ንሰምዖም፣ ንረዳዳእ። ካብ ድሕሪኡ ዕርቂ ይካየድ። ኩሉ ሰብ ከዓ ሓደ ልብን ሓደ ኩሉ እኳ ማዕረ ልቢ እኳ ከምፅእ ተዘይከኣለ ግን ተመሳሳላይ ብዝኾነ ሓሳብ ዓዱ ንምህናፅ ይጓየ። ንትምህርቲ፣ ንጥዕና፣ ንዝተፈላለዩ ናይ ቴክኖሎጂ ውፅኢታትን ካልኦት ቀረባትን ሳፕላይ ክኸውን ይኽእል፣ ኣቕርቦት ክኸውን ይኽእል፣ ኣበርክቶ ክኸውን ይኽእል፣ ናይ ሕርሻ ምዕባለ ክኸውን ይኽእል፣ ካሊእ ክኸውን ይኽእል። ኣብኡ ተዋፊሩ ከዓ ይሰርሕ። ነንዓዱ ከዓ ንዓዱ ዘዝኽእሎ ኣበርኪቱ ይሓልፍ ወይ ከዓ ይመውት። እዚ እዩ ናይ ደቂ ሰባት። እዚ ከዓ ዝማዕበለትን ውሕስነት ዘለዋን ነቶም ቀፂሎም ዝመፁ ጀነሬሽን ትኸውን ዓዲ ኣረኪብካ ምኻድ ትኽእል ኢኻ። ከምዚ እንተኾይኑ ማለት። ተዘይኮይኑ ግን ነንባዕልኻ እንዳተጓየኻ ምንባር ዋላ ሓንቲ መፍትሒ የብሉን። እቲ ሓደ ነቲ ሓደ የጓዮ፣ ግዜ ይመፅእ። እቲ ሓደ እውን ከምኡ ቂም በቀል ስለ ዘለዎ ደድሕሪኡ ይመፅእ፣ ምስቲ ሓደ ይጓየ፣ ስልጣን ክወሰደለይ ባ ገለ እንዳበለ መወዳእትኡ ናብ ሞት ሒዝካ ዝኸይድ ሰብ ክትስዕብ የብልካን እዩ። ኩሉ መፍትሒኡ ጠቕላሉ ናይ ሎማዓንቲ ነበረ ጠቕላላ ንሱ እዩ ማለት እዩ። እቲ ወግዒ እሞ በዚ ዛዚምና ኣለና። ናይ ሎማዓንቲ ቪድዮ ነዚ እዩ ዝመስል። ሓሳባትኩም ኩሉ ግዜ ኣብቲ ናይ ኮሜንት ቦታ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። የቐንየለይ ክብለኩም እየ ዝደሊ። ነዚ ቻነል እዚ ሓደሽቲ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባፅሑ ይምሕፀነኩም። ሉዋም ቅነ ክኾነልኩም እየ ዝምነ። ቻው። ዳሕና ቀንዩታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።